ዓለም ለኸ ትንሣኤ ጥበባውያን እዚ ምድላው ብፉሊ ኣብ ምድሪ ሓበሻ ዘለው ጥበባውያንን ስራሕቲ ጥበቦምን ትኩረት ገይሩ ዝዳሎ ተደፊኑ ዝጸንሐ ዓቕሚ ጥበብ ጠቢባን ዳግም ንክልዓልን ኣብ ጥበባውያን ዝበጽሕ ዝነበረን ዘሎን ምግላልን ተነጽሎን ንክተርፍን ዓሊሙ ዝዳሎ ዓለም ለኸ ትሕዝቶ ጥበባውያን ዝንጸባረቐሉ እዩ። ዓለም ለኸ ትንሣኤ ጥበባውያን ናብ ምድሪ ሓበሻ ከኣትዩ ከለው በዝሖም ናብ ከባቢ 12,000 ዝኣክል ቤተ እስራኤላውያን ከም ዝኣተው መዛግብቲ ታሪኽ ይሕብሩልና ማለት እዩ። ብግብፂ ኣቢሎም ናይ ኢትዮጵያ ሩባ ኣባይ ተኸቲሎም ናብ ምድሪ ሓበሻ ከም ዝኣተው ይሕብረልና ማለት እዩ። ቤተ እስራኤላውያን እዚኦም እንደገና ኣብ ዝሰፈርሉ ከባቢታት ነናይ ባዕሎም ሽማት ይወሃቦም እዩ ማለት እዩ። እቲ ዓብዪ ኣስተዋፅኦ ዝገበርዎ ቤተ እስራኤላውያን ኣብ ምድሪ ሓበሻ ኢደ ጥበብን ስነ ጥበብን እዩ። ሰላም ክቡራትን ክቡራንን ተኸታተልቲ ሚድያ ዓለም ለኸ ትንሣኤ ጠቢባን ሚድያ ዓለም ለኸ ትንሣኤ ጠቢባን ወትሩ ዝተፈላለዩ ትሕዝቶታት ዘለዎም መሃርትን ቁም ነገር ሓዘል ዝኾኑ ምድላዋት ኩሉ ግዜ ናባኹም ሒዙ ዝቐርብ ዘሎ ሚድያ እዩ። ሚድያና መደባትና ናብ ኩሉ ንክባፃሕ ድማ ላይክ ሸር ሳብስክራይብ እናገበርኩም ሚድያና ንክዓቢ ኣበርክተኹም ክትገብሩ ንዕድም ክቡራት ተመልከትና ሎሚ እውን ከም ወትሮም በዓር ሓደ ምድላው ሒዝና ናባኹም መፂና ኣለና። ሎሚ ሒዝናዮ ቀሪብና ዘለና ኣርእስተ ምድላውና ድማ ብዛዕባ ቤተ እስራኤላውያን ዝምልከት ክኸውን ክቡራት ተመልከትና ናይ ሎሚ ኣርእስትና ዝመረፅናሉ ምክንያቱ ናይ ባዕሉ ኣለዎ። ብዛዕባ ቤተ እስራኤላውያን ማለት እዩ። ቤተ እስራኤላውያን መን እዮም? ናብ ምድሪ ሓበሻ መዓዝ መፅኦም? ክንደይ ግዜ ኸ ናብ ምድሪ ሓበሻ ፈሊሶም ወይ ከዓ መፅኦም? ካብኡ ቀፂሉ እንደገና ቤተ እስራኤላውያን ኣብ ምድሪ ሓበሻ ዝሰፈርሉ ቦታታት ኣበይ በበይ ከባቢ እዩ? ብምቕፃል ኣስተዋፅኦ ቤተ እስራኤላውያን ኣብ ምድሪ ሓበሻ ዝገበርዎ ኣስተዋፅኦም ብመዳይ ሃይማኖት ድዩ? ባህሊ ድዩ? ቴክኖሎጂ ድዩ? ስነ ጥበብ ድዩ? ኢደ ጥበብ ድዩ? ዝተፈላለዩ ዝገበርዎም ኣብ ምድሪ ሓበሻ ዘበርከትዎም ኣስተዋፅኦታት እንታይ እዮም ዝብል እውን ክንርኢ ኢና ማለት እዩ። ካብኡ ቀፂሉ እንደገና በዓላት ባህልታት ዝተፈላለዩ ምድሪ ሓበሻ ዘበርከትዎ እውን እዚ እውን ብሰፊሑ ክንርኢ ኢና ማለት እዩ። ክቡራትን ክቡራንን ተመልከትና ባር ናፍቲ ቀንዲ ኣርእስትና ክነሰጋግረኩም። እቲ ቀንዲ ኣርእስትና ያው ቤተ እስራኤላውያን ማለት ካብ እስራኤል ናብ ምድሪ ሓበሻ ዝኣተዩ እዮም ማለት እዩ። ቤተ እስራኤላውያን እናበልና ንፅውዖም ካብ ሃገረ እስራኤል ናብ ከባቢ ምድሪ ሓበሻ ዝኣተውሉ ግዝያት ክንርኢ ከለና ፈለማ ካብ 900 ካብ 600 ቅድሚ ልደተ ክርስቶስ ኣብ ዝነበረ ዘመን ኣብ ቀዳማዊ ምኒልክ ከም ዝኣተው ይንገር። እዚኦም ብቀዳማዊ ምኒልክ ብዘመነ ንግስተ ሰባ ማለት እዩ ናብ ምድሪ ሓበሻ ከኣትዩ ከለው በዝሖም ናብ ከባቢ 12,000 ዝኣክል ቤተ እስራኤላውያን ከም ዝኣተው መዛግብቲ ታሪኽ ይሕብሩልና ማለት እዩ። እቲ ካልኣይ ኣብ መበል 70 ድሕሪ ልደተ ክርስቶስ መንግስቲ ሮማ ንኢየሩሳሌም ኣብ ዝወረረትሉ ግዜ ቤተ እስራኤላውያን ናብ ምድሪ ሓበሻ ከም ዝኣተው እዩ ዝግለጽ ማለት እዩ። እቲ ሳልሳይ ያው ቤተ እስራኤላውያን ናብ ምድሪ ሓበሻ ዝኣተውሉ ግዜ ብግዜ የዲት ጉዲት ኮይኑ ብግብፂ ኣቢሎም ናይ ኢትዮጵያ ሩባ ኣባይ ተኸቲሎም ናብ ምድሪ ሓበሻ ከም ዝኣተው ይሕብረልና ማለት እዩ። ራብዓይ እንደገና በሚናስ ዘመነ መንግስቲ እውን 500 ዓመት ድሕሪ ቅድሚ ልደተ ክርስቶስ ማለት እዩ
ከም ዝኣተው እውን ይግለጽ ማለት እዩ። ድሕሪ ልደተ ክርስቶስ ብንጉስ ሚናስ ቅድሚ 500 ዓመታት ኣቢሎም እውን ናብ ምድሪ ሓበሻ ቤተ እስራኤላውያን ከም ዝኣተው ይፍለጥ ማለት እዩ። ስለዚ እዞም ቤተ እስራኤላውያን ኣብዚ ምድሪ ሓበሻ ድሕዳም ኣብ ዝተፈላለዩ ዘመናት ኣትዮም ኮይኖም ኣብቲ ምድሪ ሓበሻ እንደገና ኣበይ ከባቢታት ክሰፍሩ ክኢሎም ዝብል እንደገና ክንርኢ ማለት እዩ። ኣብ መብዛሕትኡ ክፋል ሰሜን ናይ ሓበሻ ከባቢታት ብበዝሒ ብስፍሓት ዝርከቡ ኮይኖም ቤተ እስራኤላውያን ንኣብነት ናብ ትግራይ እንተሪእና ትግራይ ኣብ ከባቢ ሽረ፣ ኣክሱም፣ ወልቃይት፣ ፀገዴ ከባቢታት ዘለዎ ዝሓዘ ክሳዕ ኣድያቦ ከምኡ እውን ኣብ ደቡብ ትግራይ ኣብ ከባቢ ራያ ደጉዓታት ራያ ብስፍሓት ከም ዝርከቡ ክሳብ ሎሚ እውን ከም ዘለው እቲ መፅናዕትታት ዘመልክት ማለት እዩ። እቲ ናይ ታሪክ መዛግብቲ እውን ከም ዝሕብሮ ማለት እዩ። ኣብ ኣምሓራ እንተኸይድና እንደገና ብፍላይ ኣብ ከባቢ ሰሜን ኣምሓራ ኣብ ከባቢ ጎንደር ብስፍሓት ዝርከቡ ኮይኖም ኣብ ራስ ኣምባ ዝበሃል ደጀና ዝበሃል ሰሜን ተራራታት ዝሓቆፈ ኩሉ እስካብ ኣርማጭሆ ዘሎ ከባቢታት ኣብ ማእከል ጎንደር እውን ብዝተወሰነ መልክዑ ማለት እዩ ብስፍሓት እዮም ዝርከቡ ማለት እዩ። ቤተ እስራኤላውያን ኣብ ከባቢ ኦሮሞ እንተወሲድና ድማ ኣብ ከባቢ ኦሮሞ ብፍላይ ኣብ ምዕራብ ወለጋ ዝበሃል ዓዲ ብጣዕሚ ስፍሕ ብዝበለ ብርክብ ብዝበለ መንገዲ ኣብኡ ከም ዝርከቡ እና ቤተ እስራኤላውያን ኣብኡ እንደገና ዝተፈላለየ ሽማት ከም ዘለዎም እዩ ዝሕብር ማለት እዩ። ናይ ባዕሉ ስም ይወሃቦም ከም ዝነበረ እዩ። ካብኡ ብዝተረፈ እንደገና ኣብ ኣገው ምድሪ ኣገው እንደገና ከባቢ ላስታ ላሊበላ ከባቢ ብስፍሓት ኣብኡ እቲ ናይ ቤተ እስራኤላውያን ባህሊ እውን እቲ እምነት እቲ ባህሊ እውን ብስፍሓት ክሳብ ሎሚ ዝረአየሉ ኩነታት ኣሎ ማለት እዩ። ካብኡ ብስፍሕ ብዝበለ መልክዑ ካሊእ ቦታ ዝርከቡ እንደገና ኣብ ከባቢ ኤርትራ ኣብ ኤርትራ ብፍላይ ኣብቲ ናይ ደጉዓታት ኤርትራ እዞም ትግርኛ ተናገርቲ ከባቢ ዘለዎ ማለት እዩ ኣብ ደጉዓታት ኤርትራ እውን ብጣዕሚ ስፍሕ ብዝበለ መንገዲ ሰፊሮም ይርከቡ ማለት እዩ እዞም ቤተ እስራኤላውያን። እዞም ቤተ እስራኤላውያን እዚኦም እንደገና ኣብ ዝሰፈርሉ ከባቢታት ነናይ ባዕሎም ሽማት ይወሃቦም እዩ ማለት እዩ። እቲ ዝፀንሐ ማሕበረሰብ ናይ ባዕሎም ዝኾነ ዝተፈላለዩ ሽማት ክወሃቦም ፀኒሑ እዩ ማለት እዩ። ንኣብነት ኣብ ሓደ ሓደ ከባቢ ጎንደር ከተወሲድና ያው ሽናሻ ዝበሃሉ ኣለው ዓሌት ቤተ እስራኤላውያን ሽናሻ ዝበሃሉ ኣለው፣ ቅማንት ዝበሃሉ ኣለው፣ ፍላሻ ዝበሃሉ እውን ኣለው ማለት እዩ። ስለዚ ብዝተፈላለየ መንገዲ ኣብ ትግራይ እውን እንተኾነ ፍላሻ እናተባሃሉ ዝፅውዑ ኣለው። ቡዳ፣ ጠቢብ፣ ኣንጠረኛ፣ ኢደ ጥበበኛ እዚ እናተባሃለ ዝተፈላለየ ሽማሽም ተዋሂቦም ነናይ ባዕሉ በቢከባቢኡ ዝተፈላለዩ ሽም ተዋሂቦም እዮም ዝርከቡ ማለት እዩ። ምናልባት ብዝተፈላለዩ ግዜታት ዝኣተዩ ስለዝኾኑ እቶም ዝመፁ ዓሌት እውን ነናይ ባዕሉ ኣፈላላይ እውን ገይሩ ክኸውን ይኽእል እዩ ዝብል ርእቶታት እውን ኣሎ ማለት እዩ። ንኣብነት እቶም ኣንጠረኛ ዝበሃሉ ካብቶም ሽናሻ ዝበሃሉ ፍልይ ዝበሉ ክኸውን ይኽእሉ። እቶም ቅማንት ዝበሃሉ እውን ካብቶም ጠበብቲ ዝበሃሉ ፍልይ ዝበሉ ክኸውን ይኽእል እዩ ናይ ከባቢኡ ኣፀዋውዓን እቲ ኣመፃፅኣ ናይቶም ቤተ እስራኤላውያን ማለት እዩ። ስለዚ ብሓፂሩ ቤተ እስራኤላውያን ኣብዚ ዝጠቐስክዎን ከባቢታት ብስፍሓት ዝርከቡ ኮይኖም ኣብኡ እንደገና ዝተፈላለዩ ናይ ባዕሎም ሽማት ዝወሃቡ ከም ዝኾኑ እዩ ማለት እዩ። እቲ ዋና ሓደ ክንብሎ ዝደለና ካብኡ ብምቕፃል ቤተ እስራኤላውያን ኣብ ምድሪ ሓበሻውያን ዝገበርዎ ኣስተዋፅኦ እንታይ እዩ? እንታይ ይመስል? እንታይ ኣበርክቶ ገይሮም? ኣበርክቶኦም እንታይ ይመስል ዝብል ክንርኢ ከለና እንደገና ፈለማ ቤተ እስራኤላውያን ናብ ሓበሻ ምድሪ ክኣትዩ ከለው ዓብዪ ኣስተዋፅኦ ዝገበርሉ ማለት እዩ ኣብ እምነት እዩ ሃይማኖት ማለት እዩ እምነት ዝምልከት እዩ ማለት እዩ። ምድሪ ሓበሻ ቅድሚ ቤተ እስራኤላውያን ናብ ምድሪ ሓበሻ ምምፅኦም እቲ ህዝቢ ሓበሻ ናይ ጣዖታት ኣምላኺ እዩ ነይሩ ማለት እዩ። ናይ ጣዖታት ኣምላኺ ስለ ዝነበረ
ካብዚ ናይ ጣዖት እምነት ወይ ናይ ጣዖት ሃይማኖት ተገላጊሉ ሰማያዊ ኣምላኽ ከም ዘሎ ፈጣሪ ከም ዘሎ ኦሪት ሃይማኖት ኦሪት ሒዞም ዝኣተው እዮም ዘምሃሩ እዮም እቲ ምድሪ ሓበሻ እውን እቲ ናይ ሓበሻ ብዙሕ ናይ ባዕሉ ዝኾነ ዘመናት ናይ ቃልሲ ዘመናት እኳ ዋላ እንተወሰደ እቲ ናይ ኦሪት ሃይማኖት ምቕባል ግን ያው ኣስተዋፅኦ ገይሮም ማለት እዩ ናይ ሃይማኖት ኦሪት ኣስተዋፅኦ ገይሮም ንሱ ጥራይ ዘይኮነ እቲ ስርዓት ናይቲ ኦሪት ስርዓት እውን ብኡ ልክዕ ተኣታትዩ እቲ ህዝቢ ያው ኣብ ሓደ ሰማያዊ ኣምላኽ ንክኣምን ናይ ባዕሎም ኣበርክቶ ዝገበሩ እዮም ማለት እዩ ካብኡ ምስኡ ተታሒዙ እንደገና ያው ጸሎት ስርዓተ ጸሎትን መጻሕፍትን እውን ኣበርኪቶም እዮም ማለት እዩ ንኣብነት እቲ ዓብዪ ናይ ጸሎት መጽሓፍ ዝበሃል መዝሙረ ዳዊት እውን ኣብቲ ግዜ ኣትዩ ማለት እዩ ኣብቲ ግዜ ዝኣተየ መጽሓፍ መዝሙረ ዳዊት ዓብዪ ኣበርክቶ ገይሮም ማለት እዩ ክበሃል ይከኣል እዩ ዓብዪ ኣበርክቶ እዩ ንምድሪ ሓበሻውያን ንሽዑ መዝሙረ ዳዊት እስካብ ሕዚ ዓብዪ ተቐባልነት ዘለዎ ናይ ጸሎት መጽሓፍ እዩ ማለት እዩ ካብኡ ብምቕጻል እንደገና እቲ ስርዓት እቲ ሃይማኖት ዝጸለልቶም መጻሕፍቲ ብስፍሓት መፂኦም እዮም ክበሃል ይከኣል እቲ ናይ ሙሴ መጻሕፍቲ ናይ ነቢያት መጻሕፍቲ ናይ ኦሪት መጻሕፍቲ ዝበሃሉ ብሓፈሻ ያው ካብ ስነ ፍጥረት ጀሚሩ ያው እቶም ኦሪት ዘለዋውያን ኦሪት ዘኍልቍ ገለ ዝበሃሉ ስፍሕ ዝበሉ ናይ ኦሪት መጻሕፍቲ ክተኣታተዩ ክኢሎም ማለት እዩ ስርዓታት ባህልታት እውን ምስኡ መፂኡ እዩ ማለት እዩ ካሊእ ባህሊ እውን ዓብዪ ዝተዋፅኦ ገይሮም እዮም ማለት እዩ ቤተ እስራኤላውያን ምድሪ ሓበሻ መፂኦም ንኣብነት ዝኣክል ሕዚ እንጥቀመሉ ስርዓተ ግርዘት ናይ ግርዛት ናይ ኣብርሃም ዘርእና ዝብል ናይ መፀውዒ ዝነበረ ኣብ ምድሪ ሓበሻ እውን መፂኡ ናይ ባዕሉ ዝኾነ ዓብዪ ታሪኽን ትርጉምን ዘለዎ ናይ ግርዘት ባህሊ እውን ተጀሚሩ ሒዞም መፂኦም ማለት ክበሃል ይክእል እዩ ማለት እዩ ካብኡ ስርዓተ ክህነት ስርዓተ ምንኩስና እውን ምስኡ ተታሒዙ ተጀሚሩ መፂኡ ክበሃል ይክእል እዩ ማለት እዩ እቲ ግርዘት እንደገና ክንብል ከለና እንደገና ኣብቲ ባህሊ ማለት እዩ ኣብቲ ባህሊ ዝገበርዎ ኣስተዋፅኦ ደቂ ኣንስትዮ እውን ግርዘት ደቂ ኣንስትዮ እውን ክሻብ ሎሚ ኣብ ሓደ ሓደ ከባቢታት ገጠር ኣሎ እሱ እውን ምስኡ ተታሒዙ መፀ ናይ ደቂ ኣንስትዮ ግርዘት እውን ከም ዝነበረ ቤተ እስራኤላውያን ሒዞሞ ዝመፁ ባህሊ ከም ዝኾነ እዩ ዝሕበር ማለት እዩ ካልእ ብጣዕሚ ብዝገርም እንደገና ብዙሕ እዩ እቲ ባህሊ ዋላ ብጣዕሚ ስፍሕ ዝበለ እንተኾነ ሒዞሞ ዝኣተዩ ናብ ምድሪ ሓበሻ ቤተ እስራኤላውያን ማለት እዩ ንኣብነት ዝኣክል ግን ያው ሕፅር ሕፅር እናበልና ክንገልፆ ሓደ ህፃን ክውለድ ከሎ ቆልዓ ክውለድ ከሎ ዝግበር ዕልልታ ንወዲ ተባዕታይ ንደቂ ኣንስትዮ እናተባህለ ንጓል ኣንስተይቲ ንወዲ ተባዕታይ ዝግበር ዕልልታ ዕልል ዝብላ ሓጓሰን ዝገልፃሉ ኣዴታት ማለት እዩ ቁፅር ኣለዎ ናይ ደቂ ተባዕትዮ 12 ናይ ደቂ ኣንስትዮ 3 7 በቢከባቢኡ ዝፈላለ ዋላ ይኹን እቲ ቁፅሪ እቲ መጀመርያ ኣጀማምራ ግን ናይ ኦሪት ከም ዝኾነ ኣብ ዘመነ ኦሪት ቤተ እስራኤላውያን ሒዞሞ ዝመፁ ዘተኣታተይዎ ባህሊ ከም ዝኾነ እዩ ማለት እዩ ካሊእ እቲ ዓብዪ ኣስተዋፅኦ ዝገበርዎ ቤተ እስራኤላውያን ኣብ ምድሪ ሓበሻ ኢደ ጥበብን ስነ ጥበብን እዩ ክቡራት ተመልከትና ብጣዕሚ ብዝገርም መንገዲ ኣነባብራ ማሕበረሰብ ሓበሻ ብጣዕሚ ብዝፈጠነ መንገዱ ዝቐየሮ እቲ ሂወት ዘመሓየሾ ውፅኢት ኢደ ጥበብን ስነ ጥበብን እስራኤላውያን እዩ ማለት እዩ እቶም ቤተ እስራኤል እናበልና ንፅውዖም ሎሚ ዝተፈላለዩ ሽማት ሂብናዮም ዘለና ማለት እዩ ኣብዚ መዳይ ዝገበርዎ ኣበርክቶ ኣዝዩ ዝነኣድን ኣዝዩ ዝለዓለ ኣበርክቶ እዮም ገይሮም ማለት እዩ ኣብቲ ኢደ ጥበብ ክንርኢ ከለና ንኣብነት ኢደ ጥበብ ብደቂ ተባዕትዮን ብደቂ ኣንስትዮን ነናይ ባዕሉ ዝኾነ ክፋል ስራሕ ኣሰራርሓ ዘለዎ ኮይኑ ሕዚ ንኣብነት እቲ ናይ ደቂ ኣንስትዮ ሸኽላ ናይ ሸኽላ ስራሕቲ ናይ ዕትሮ ስራሕቲ ለምሳሌ ናይ ጀበና ስራሕቲ ናይ ዋንጫ ስዋ መስተይ እንጥቀመሉ ባህላዊ ካብ ሸኽላ ዝስራሕ ማለት እዩ ኣብ ካሊእ ኣብ ዝተፈላለዩ ከባቢታት ገሊኡ ቂል እናተባህለ ዝፅዋዕ ኣብ ገሊኡ ሸኽላ እናተባህለ ዝፅዋዕ ዝተፈላለዩ ስማት ዘለዎ በቢከባቢኡ ማለት እዩ እዚ እተን ደቂ ኣንስትዮ ዝሰርሕኦ ማለት እዩ ከም ዕትሮ ፀብሒ መስርሒ ድስቲ ሸኽላ ድስቲ ማለት እዩ ማይ መስተይ ስዋ መስተይ
እቲ ዝተፈላለዩ ናውትታት ናይ ገዛ እንጥቀመሉ ባህላዊ ናውትታት ኣዴታት ዝሰርሕኦ ማለት እዩ። እሱ ውፅኢት ቤተ እስራኤላውያን ውፅኢት ኢደ ጥበብ ቤተ እስራኤላውያን እዩ ማለት እዩ። ናብ ደቂ ተባዕትዮ ንኸድ እንተለና እንደገና ከምኒ ሽመና ማዕለማ ማለት እዩ። ማዕለማ እዚ ብጣዕሚ ዝገርም መልክዑ እቶም ቤተ እስራኤላውያን ዘተኣታተውዎ እዩ ማለት እዩ። ብረት ምቅጥቃጥ ሓፂን ቀጥቂጥካ ያው ዝተፈላለዩ ናውትታት ምስራሕ ብጣዕሚ ዝገርሙ ናይ ሕርሻ መሳርሕታት ክሳብ ሕዚ እንጥቀመሉ ዘለና ማለት እዩ። እዚ ዓብይ ኣበርክቶ ዝገበርዎ ቤተ እስራኤላውያን ምድሪ ሓበሻ እዩ ማለት እዩ። ነዚ እውን ናይ ባዕሉ ሞሳን ክብርን ይግብኦም። ምሳር መፅረቢ ዕንጨይቲ መቁረፂ ዝተፈላለዩ ናውትታት ነቲ ናይ ሕርሻዊ ኣገልግሎት ዝውዕሉ ብፍላይ ብጣዕሚ ዓብይ ኣበርክቶ ገይሮም እዮም። ካብኡ ብተወሳኺ እውን እቲ ናይ ጌፅታት ስራሕቲ ወርቂ ስራሕቲ ብሩር ኣዴታትና ዘጊፃሉ ብጣዕሚ ብዝገርም ብፍላይ ምድሪ ሓበሻ ፍልይ ዝበለ ናይ ጌፂ ስነ ስርዓት ናይ ኣዴታት ኣሎ ብባህሊ ደረጃ ማለት እዩ። ብጣዕሚ ዝፍለጣሉ ኣዴታትና ዝፍለጣሉ መጋየፅታት ኣዝዩ ዝገርም መልክዕ ዝህብ ዝገርም ፅባቐ ዝህብ ናይ ሓደ ናይቲ ባህልና መግለፂ ማለት እዩ። ስለዚ እዚ ባህልታት እዚ እውን እቶም እስራኤላውያን እቶም ቤተ እስራኤላውያን ዘምፅኦልና እዩ ማለት እዩ። እቶም ኢደ ጥበበኛታት ወይ ማንጠረኛ ወይ ካሊእ ሽም ሂብናዮም ዘለና ሕዚ ንሶም ዝፈጠርዎ ዘምፅኦልና እዩ ማለት እዩ። ካብኡ ያው ስርዓተ እንታይ ኢኹም ትብልዎ ቆርበት ብኸመይ ይለፍዕ ብኸመይ ይለሓፅ ብኸመይ ብራና ንባዕሉ እቲ ናይ ብራና ንፅሕፈሉ ናብ ወረቐት ቀይርና እቲ ቆርበት ንፅሕፈሉ ዝነበርና መሳርሕቲ ጥንቲ ዘመን ንባዕሉ ንሶም ዘተኣታተይዎ እዩ ማለት እዩ። እቶም ቤተ እስራኤላውያን ዘተኣታተይዎ ስርዓተ ባህሊ እዩ ማለት እዩ። ካሊእ ትምህርቲ ኦሪት ትምህርቲ መፅሓፍቲ ቅድም ኢለ ዝነገርኩም እቲ ናይ ሃይማኖት ምስ ተታሒዙ ዝመፀ ትምህርቲ እውን ጀሚሮም እዮም ማለት እዩ። እቶም ቤተ እስራኤላውያን ካሊእ ዜማታት እውን ኣሎ ዝተፈላለዩ ዜማታት እውን ሒዞም ከም ዝመፁ እዩ እቶም መዛግብቲ ታሪክ እውን ዝሕብሩልና ማለት እዩ። ክቡራት ተመልከትና ስለዚ ቤተ እስራኤላውያን ብሓፈሻ ኣብ ምድሪ ሓበሻ ዝገበርዎ ኣስተዋፅኦ ክንርኢ ከለና ብጣዕሚ ብዝገርም መልክዑ ዓብይ ዝኾነ ኣበርክቶ ገይሮም ስጋብ ሕጂ እውን በቃ ምስቲ ባህሊ ተተሓሒዙ ተኣሳሲሩ ዘሎ ማሕበረሰብና ምስቲ ሂወት ተኣሳሲሩ ኣሎ ማለት እዩ። ካሊእ ምስኡ ተተሓሒዙ እንደገና በዓላት እውን ሒዞም መፅኦም እዮም ዘይተለመዱ ዝነበሩ በዓላት ኣብ ምድሪ ሓበሻ እውን ክልመዱ ዝገበሩ በዓላት ኣብነት ያው ትእዛዘ ሰንበት ናይ ሰንበት ኣከባብራ ስለ ነገረ ሙሴ ስለ ናይ ብፍላይ ናይ ቅዱስ ሚካኤል በዓል ቅዱስ ሚካኤል ንእስራኤላውያን ካብ ናይ ግብፂ ባርነት ኣውፂእዎም ዝብል ናይ መፅሓፍ ቅዱስ ታሪክ ስለ ዘሎ ንቅዱስ ሚካኤል ዘለዎ ክብሪ ዝግበር ናይ በዓል ኣኽብሮት እዚ እውን ሒዞሞ ዝኣተው ከም ዝኾነ መብዛሕትኡ ግዜ ሕዚ ገለገለ ሰባት ገብርኤል ንሞስሊም ሚካኤል ንክርስቲያን ዝበሃል ኣሎ ግን እዚ ናይ ተለምዶ እዩ። ዝሮ ግን ናይቶም መላእክቲ ኣበዓዕላ ብኸመይ ይበዓል እንታይ እዩ ዝግበር ዝብል ኩሉ እቲ ስርዓት ናይ በዓላት ስርዓት እውን ከም ዘተኣታተዩ በዓል ኣስተርእዮ ገለ ዝብሉ ብዙሓት ሕዚ ንምግላፆም ግዜ ዘየብልና ማለት እዩ። ብዙሕ ኣስተዋፅኦ ገይሮም እዮም ማለት እዩ እቶም ቤተ እስራኤላውያን ምድሪ ሓበሻ ብሓፈሻ ክንሪኦ ከለና። ካሊእ እንታይ እየ ክብል ደልየ ከም ሚድያ ዓለም ለኸ ትንሳኤ ጠቢባን ንሕና እውን እናሰራሕናሉ ዘለና ማለት እዩ። እዚ ብሓፈሻ እዚ ሕዚ ሕፅር ብዝበለ መልክዑ ኣቕሪበዮ ዘለኹ ታሪክ ተንከፍ ቤተ እስራኤላውያን ዝምልከት ማለት እዩ። ሕዚ ኣብዚ ሕጂ ግዜ እዋን ኮይና ክንሪኦ ከለና ኣብ ምድሪ ሓበሻ እቶም ቤተ እስራኤላውያን ዘለዎም ቦታ እንታይ ይመስል ዝብል ክንርኢ ከለና እንደገና ብጣዕሚ ኣዝዩ መሰከፊ ኣዝዩ ዘሕዝን ኩነታት እዮም ዘለዉ ማለት እዩ። እዞም ቤተ እስራኤላውያን እዚኦም ታሪካት እዚ ዘምፅኡልና ዘተኣታተውና ዝባህሊ እዚ ስርዓት እዚ ሃይማኖት ስነ ጥበቡ ኢደ ጥበቡ ኩሉ ሂወትና ክነመሓይሽ ናይ መነባብሮ ደረጃና ክንቅይር ዝገበሩ
ቤተ እስራኤላውያን ኣብዚ ሕጂ እዋን ግን ዝተፈላለዩ ሽሙ ሂብናዮም ገሊኦም ቡዳ እናበልና ነሸማቀቆም ነግልሎም ገሊኦም አንጠረኛ ቃጥቃጢ እናበልና ዘይፁርያት ረሳሓት ዓፅሚ እናበልና ነሸማቀቆም ነግልሎም ገሊኦም ሽናሻዶ ቅማንት ዶ ታይደኾን ዶ እናበልና ከም ዘይሰባት ካብ ናይ ሰብ ደረጃ ውፅኢና ገሊኦም ብኣራዊት እናመሰልና ገሊኦም ብዝተፈላለየ ሕማቅ ኢልና ብንፅውዖ ነገራት ኩሉ እናሰየምና ክግለሉን ክንፀሉን ከምኡ እውን ከም ሰብ ዘይኮን ንገብር ስለ ዘለና ኣብዚ ብጣዕሚ ዓብይ ጥንቃቄ ዘድልዮ ብስሩኡ እውን ክቅረፍ ዘለዎ ክንቃለሰሉ ዝግብአና ሓደ ዓብይ ተግባር ስለ ዝኾነ እዚ ነገራት እዚ ሕዚ እውን ኩላና ኮይና እዚ ዝገበሩልና ኣስተዋፅኦ ኩሉ ኣብ ምድሪ ሓበሻ ዘበርከትዎ ኣበርክቶ ኩሉ ከም ክብርን ሞሳንዳ ይግብኦም እምበር ከም ክፉእ ዝገበሩ ክፉእ ከም ዝፈደዩና ክፉእ ስራሕትታት ኣብ ልዕሊኦም ክንፍፅም ኣይግባእን ትክክል እውን ስለ ዘይኮነ ማለት እዩ። ስለዚ ክቡራንን ተመልከትና ከምቲ ክብለኩም ዝፀናሕኩ ሕጂ እውን እዚ እቶም ሰባት እዚኦም እዞም ቤተ እስራኤላውያን እዚኦም ኣብ ዝተፈላለዩ ከባቢታት ዝተፈላለዩ ሽምን መፍለይን ተዋሂቦም ኣብ ኩሉ ብዝበሃል ደረጃ ኩሉ ከባቢ ምድሪ ሓበሻ እንደገና ብፍሉይ ብተፅዕኖን ተነፅሎን ምግላልን ዓብይ ሓደጋ ይበፅሖም ስለ ዘሎ እቲ ዝግብኦም ክብሪ እቲ ዝግብኦም ዋጋ እቲ ዝግብኦም ሞሳዕ ዋላ እኳ ካሊእ እንተኾነ ነገር ግን ንሕና ሓበሻውያን ንበሃል ማለት እዩ እዞም ሰባት እዚኦም ኣብ ክንዲ ሂወትና ዝቀየሩ ኣብ ክንዲ ኣነባብራ ማሕበረሰብና ዘስተኻኸሉ ኣብ ክንዲ ስርዓትን ሕግን ዘምሃሩ ኣብ ክንዲ ሃይማኖትን ባህልታትን ዘተኣታተዩ ኮታስ ኣብ ክንዲ ነቲ ዓዲ ፅቡቅ ኣበርክቶ ዘበርከቱ ሕማቅ ይፍደዩ ኣለዉ እሞ እዚ ክንቃለሶ እቲ ዝፀንሐ ድሕሩን ዘይስርዓታውን ኣከያይዳ ክንቃለሶ እዩ ዝግባእ መልእክትና እዩ ማለት እዩ። ክቡራንን ተኸታተልትና ስለዚ እቲ ተዋሂቦም ዘሎ ሽማሽም ዝተፈላለዩ ናይ ምድሪ ሓበሻ ዝነበሩ ነገስታት እቲ ስልጣኖም እቲ ዓቅሞም እቲ ናይ ቤተ እስራኤላውያን ዓቅምን ጥንካረን ጥበብን ክእለትን ኩሉ ስለ ዝርእይዎ ስለ ዝርድኡ እቲ ስልጣኖም ከየሕድግዎም ካብ ምስጋእ ዝተሃብዎም ዝተፈላለዩ ሽማሽማት ስለ ዝኾነ እዚ ሽማት ንሱ ንድሕሪት ደብሪና እቲ ትክክለኛ መንገዲ ወሲድና ንዚኦም ቤተ እስራኤላውያን ዝግብኦም ክብርን ቦታን ክንህቦም እናተላበኹ ምድላወይ መደበይ ኣብዚ ክዛዝም እየ ማለት እዩ። ክቡራት ተመልከትና ስለዚ ንቻናልና ኩሉ ግዜ ንሰርሖም መደባትን ትሕዝቶታትን ናባኹም ቀልጢፎም ናብ መላእ ዓለም እውን ናብ ካልኦት እውን ክበፅሑ ላይክ ሸር ሳብስክራይብ እናገበርኩም ኣበረታትዑና ክሳብ ቀፃሊ ካሊእ ምድላው ሒዝና እስካብ ንመፅእ ሸዊት ሃይሉ ሓቢረኩም ፀኒሐ ሰናይ ቻው። ዓለም ለኸ ትንሳኤ ጥበባውያን እዚ ምድላው ብፍሉይ ኣብ ምድሪ ሓበሻ ዘለው ጥበባውያንን ስራሕቲ ጥበቦምን ትኩረት ገይሩ ዝዳሎ ተደፊኑ ዝፀንሐ ዓቕሚ ጥበብ ጠቢባን ዳግም ንክለዓልን ኣብ ጥበባውያን ዝበፅሕ ዝነበረን ዘሎን ምግላልን ተነፅሎን ንክተርፍን ዓሊሙ ዝዳሎ ዓለም ለኸ ትሕዝቶ ጥበባውያን ዝንፀባረቐሉ እዩ። ዓለም ለኸ ትንሳኤ ጥበባውያን